ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ጀርመን ዝቕመጡ ኤርትራውያን ሕጉስ ህይወት ከም ዘለዎም ምግላጹ፣ ኣብ ስዊዘርላንድ ወዲ 27 ዓመት ኤርትራዊ ዝገበሮ ገበን፣ ብዛዕባ ኣብ ኣኽሱም ዘጋጠመ ጃምላዊ ቅትለት ብዓቃቢ ሕጊ ኢትዮጵያ ዝወጸ መግለጺ፣ ዋና ጸሓፊ ሲኖዶስ ኢትዮጵያ ብዛዕባ መግለጺ ብፁዕ ወቅዱስ ኣቡነ ማትያስ ኣመልኪቱ ዝሃቦ መግለጺ፣ ኣብ ኣሜሪካ ዘጋጠመ መጥቃዕቲ ሳይበርን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሃገረ ጀርመን ኣብ ዝተገብረ ሓድሽ መጽናዕቲ፣ ኣብታ ሃገር ካብ ዝርከቡ ኤርትራውያን እቶም ዝበዝሑ ኣብታ ሃገር ብዘለዎም ደረጃ መነባብሮ ሕጉሳት ከም ዘለዉ ተገሊጹ። ካብ ዓመተ 2013 ክሳብ ዓመተ 2019 ናብ ሃገረ ጀርመን ጥራይ ኣስታት 74,000 ኤርትራውያን ዝኣተዉ ኮይኖም፣ ኣብዚ ሕጂ ተገይሩ ዘሎ ብጀካ ኤርትራውያን ንሶርያውያን እውን ዘጠቓለለ መጽናዕቲ ከኣ፣ ካብቲ ነቲ ብዛዕባ መነባብሮኦም ዝምልከት ሕቶታት ዝተዋህቦም ኤርትራውያን እቶም 65 ሚእታዊት ኣብ ጀርመን ሕጉስ ህይወት የሕልፉ ከም ዘለዉ እዩ ተገሊጹ። እዚ ብሓደ ቢብ ዝበሃል ኣብ ፈደራላዊ መንግስቲ ጀርመን ኣብ ህዝባዊ ርክባት ዘተኮረ ንጥፈታት ዝገብር ትካልን ካልእ ኣብ ፈደራላዊ ፖሊስ ጀርመን ኣብ ናይ ስደተኛታት መጽናዕቲ ዝገብር ኣካልን ተገይሩ ዘሎ መጽናዕቲ፣ ካብቶም ነቲ ሕቶታት ዝመለሱ ኤርትራውያን ውሑዳት ጥራይ ካብ ሕብረተሰብ ተነጺሎም ከም ዘለዉ ከም ዝስምዖም ተገሊጹ። ዝበዝሑ ግና ኣብ ምሕዝነት ከምኡ ድማ ኣብ ካልእ ኣብ ከባቢኦም ዝርከብ ማሕበረሰብ ኣብ ዘለዎም ርክባት ሕጉሳት ምዃኖም፣ ብፍላይ ድማ ኣብ ውልቃዊ ናይ ስራሕ መርበባቶም ጀርመናውያን ምስ ዝህልዉ ዝያዳ ዕግበት ከም ዝፈጥረሎም ተገሊጹ ኣሎ። እቲ ዝተገብረ መጽናዕቲ ኣብ ልዕሊ እቶም ካብ 2013 ክሳብ 2019 ናብ ጀርመን ዝመጹ ኤርትራውያንን ሶርያውያን ዝተኻየደ ኮይኑ፣ ካብ ሶርያውያን ግና ኤርትራውያን ብዝቐልጠፈ መልክዕ ስራሕ ናይ ምርካብ ተኽእሎ ከም ዘለዎም እውን እቲ መጽናዕቲ ኣረጋጊጹ ኣሎ። ብመሰረት እቲ ተዘርጊሑ ዘሎ መጽናዕቲ ከኣ፣ ኣብ ጀርመን ኣብዚ እዋን 61 ሚእታዊት ካብ ኤርትራውያን ደቂ ተባዕትዮ፣ 14 ሚእታዊት ካብ ኤርትራውያን ደቂ ኣንስትዮ ኣብ ስራሕ ዓለም ተዋፊሮም ከም ዘለዉ፣ ምስ ናይ ሶርያውያን ስደተኛታት ክመዓራረ እንከሎ ድማ፣ 50 ሚእታዊት ካብ ሶርያውያን ደቂ ተባዕትዮ፣ 6 ሚእታዊት ካብ ሶርያውያን ደቂ ኣንስትዮ ኣብ ስራሕ ዓለም ተዋፊሮም ከም ዘለዉ ብምሕባር፣ ኣብዚ እዋን ካብ ሶርያውያን ኤርትራውያን ዝበዝሑ ኣብ ስራሕ ተዋፊሮም ከም ዘለዉን ብቐሊሉ ስራሕ ናይ ምርካብ ዕድል ከም ዘለዎም እውን ተገሊጹ ኣሎ። ኣብዚ እዋን ኣብ ጀርመን ካብ ዝርከቡ ወጻእተኛታት እቶም 17 ሚእታዊት ስደተኛታት ኮይኖም፣ ኣብታ ሃገር ከኣ ሶርያውያን እቶም ዝበዝሑ ስደተኛታት ክኾኑ ከለዉ፣ ኤርትራውያን ድማ ካብ ኣፍሪቃ ድሕሪ ሞሮኮ እቶም ኣገደስቲ ኣብ ጀርመን ዝነብሩ ስደተኛታት ከም ዝኾነ ተገሊጹ። ካልእ ምስ ኣብ ኤውሮጳ ዝርከቡ ኤርትራውያን ብዝተሓሓዝ ዜና ድማ፣ ኣብ ስዊዘርላንድ ሓደ ወዲ 27 ዓመት ኤርትራዊ ኣብ ዙሪኽ ኣብ ዝርከብ ቀንዲ መዕረፊ ባቡር ምድሪ ንሓንቲ ጓል 40 ዓመት እትኸውን ስዊዘርላንዳዊት ሰበይቲ ደፊኡ ኣብ ሓንቲ ባቡር ትመጽኣሉ ዝነበረት መንገዲ ብምውዳቑ ብፈተነ ቅትለት ተኸሲሱ ኣብ ትሕቲ ቀይዲ ኣትዩ ከም ዘሎ ተገሊጹ። ብመሰረት እቲ ሕጂ ኣብ ስዊዘርላንድ ተዘርጊሑ ዘሎ ዜና ከኣ፣ እቲ ወዲ 27 ዓመት ኤርትራዊ ኣብ ስዊዘርላንድ ንገለ ዓመታት መንበሪ ፍቓድ ተዋሂብዎ ክቕመጥ ዝጸንሐ ከም ዝኾነ፣ ምስታ ደፊኡ ግዳይ ሞት ክገብራ ተኽእሎ ዝነበሮ ሰበይቲ ከኣ ቅድሚ ሕጂ ተራኺቡ ዘይፈልጥ ዝኾነ ሌላ ከም ዘይብሎም እውን ተገሊጹ። እታ ጓል 40 ዓመት ስዊዘርላንዳዊት ሰበይቲ፣ እቲ ወዲ 27 ዓመት መንእሰይ ኤርትራዊ ምስ ደፍኣ፣ ኣብ ቅድሚ እታ ትመጽእ ዝነበረት ባቡር ከም ዝወደቐት፣ እቲ መራሒ ናይታ ባቡር ግና ብቕጽበት ናይ ህጹጽ እዋን ፍሬኖ ብምሓዙ፣ ፈኲስ መጉዳእቲ ወሪድዋ ካብ ሞት ከም ዝደሓነት ተሓቢሩ ኣሎ። ነዚ ጉዳይ ከኣ ናይ ኣውራጃ ዙሪኽ ፖሊስ ድሮ መርመራ ጀሚሩሉ ከም ዘሎ ተገሊጹ። ኣብ ዝሓለፈ ቀረባ ኣዋርሕ ተጣበቕቲ ሰብኣዊ መሰላት ዝኾኑ ከም በዓል ኤምነስቲ ኢንተርናሽናልን ሁማን ራይት ዎችን ዝበሃሉ ዓለም ለኻውያን ትካላት ኣብ ወርሒ 11 ኤርትራውያን ወተሃደራት ኣብ ከተማ ኣኽሱም ኣብ ልዕሊ ሲቪላውያን ተኹሲ ብምኽፋት ጃምላዊ ቅትለት ኣካይዶም ብምባል ኣብቲ እዋን ጃምላዊ ቅትለት ተፈጺሙ ብምባል ጸብጻብ ዘርጊሖም ነይሮም እዮም። ነዚ ኣመልኪቱ ከኣ ሕጂ ላዕለዋይ ዓቃቢ ሕጊ መንግስቲ ኢትዮጵያ ዝኾነ ፍቓዱ ጸጋ ኣብ ኣኽሱም ሰራዊት ኤርትራ ቀቲልዎም ካብ ዝተባህሉ ሲቪላውያን እቶም 93 ኣባላት ህወሓት ዕጡቓት እዮም ክብል ተዛሪቡ። እዚ ዓቃቢ ሕጊ ኣብቲ ዝሃቦ መግለጺ፣ ካብቶም ዝተቐትሉ መብዛሕትኦም ዕጡቓት ከም ዝኾኑ፣ ዝኾነ ወተሃደራዊ ክዳን ከም ዘይነበሮም፣ ኣባላት ህወሓት ከም ዝነበሩን እዩ ተዛሪቡ። እዚ ላዕለዋይ ዓቃቢ ሕጊ መንግስቲ ኢትዮጵያ ሂብዎ ዘሎ መግለጺ ግና፣ ምስቲ ናይ ዓለምና ትካላት ሰብኣዊ መሰላት ዘውጽኦ ጸብጻባት ዝጋጮ ጥራይ ዘይኮነ፣ ምስቲ ብዳንኤል በቀለ ዝምራሕ ናይ ኢትዮጵያ ናይ ሰብኣዊ መሰላት ትካል ዘውጽኦ ጸብጻብ እውን ይጋጮ እዩ። ከም ዝፍለጥ ብዳንኤል በቀለ ዝምራሕ ናይ ኢትዮጵያ ናይ ሰብኣዊ መሰላት ትካል ቅድሚ ሕጂ ኣብ ኣኽሱም ክሳብ 100 ዝበጽሑ ሲቪላውያን ከም ዝተቐትሉ፣ ኣብ ምጽራያቱ ከኣ መሰኻኽር ኣዘራሪቡ ከም ዝነበረ ዝገልጽ ጸብጻብ ኣውጺኡ ነይሩ። ፓትርያርክ ኦርቶዶክሳዊት ቤተ ክርስቲያን ኢትዮጵያ ብፁዕ ወቅዱስ ኣቡነ ማትያስ ዝሃብዎ መግለጺ ንቅዱስ ሲኖዶስ ዝውክል ከም ዘይኮነ ዋና ጸሓፊ ሲኖዶስ ኣፍሊጦም። ፓትርያርክ ኦርቶዶክሳዊት ቤተ ክርስቲያን ኢትዮጵያ ብፁዕ ወቅዱስ ኣቡነ ማትያስ ቅድሚ ሒደት መዓልታት ብቋንቋ ኣምሓርኛ ኣብ ዘውፅእዎ ናይ ቪድዮ መልእኽቲ ነቲ ኣብ ትግራይ ተወሊዑ ዘሎ ኣረሜንነት ክብሉ ዝገለጽዎ ኲናት ብትሪ ድሕሪ ምንቃፍ ደው ክብል ጸዊዖም ነይሮም። ዋና ጸሓፊ ሲኖዶስ ሊቀ ጳጳስ ሃገረ ስብከት ሲዳማን ጊደዮንን ዝኾነ ኣቡነ ዮሴፍ ኣብ ዝሃብዎ ግብረ መልሲ እቲ ብፓትርያርክ ዝወፀ መልእኽቲ መርገጺ ሓፈሻዊ ሲኖዶስን ቀዋሚ ሲኖዶስን ከም ዘይኮነ ገሊጾም ኣለዉ። ፓትርያርክ ኦርቶዶክሳዊት ቤተ ክርስቲያን ኢትዮጵያ ብፁዕ ወቅዱስ ኣቡነ ማትያስ ዋላ እኳ ኣብዚ እዋን ኣብ ዝተፈላለዩ ከባቢታት እቲ ሃገር ጸገማት እንተሃለዉ ብፍላይ ኣብ ትግራይ ዝካየድ ዘሎ ኣረሜንነት ጠጠው ንኽብል ብዙሕ ግዜ ፈቲነ ኣይኮነለይን፣ ፍቓድ ኣይተዋህበንን ብምባል ኣቐዲሞም ብዛዕባ እቲ ቅልውላው ኣመልኪቶም ዘካየድዎ ቃለ መሕተት ከይወፅእ ከም ዝተኣገደ ተዛሪቦም ነይሮም እዮም። ኣብቲ መግለጺኦም ግና መን ከም ዝኸልከሎም ብንጹር ኣይሓበሩን። እዚ ከምዚ ኢሉ እንከሎ ድማ ኤምባሲ ኣሜሪካ ኣብ ኢትዮጵያ ብፌስቡክ ኣብ ዝሃቦ ሓበሬታ ብፁዕ ወቅዱስ ኣቡነ ማትያስ መግለጺኦም ድሕሪ ምውፅኡ ምስ ኣምባሳደር ጌታ ፓሲ ኣብ መንበሪ ገዝኣ ከም ዝተራኸቡ ኣፍሊጡ ኣሎ። ክልቲኦም ብዛዕባ ህልው ኩነታት ኢትዮጵያ ብፍላይ ድማ ብዛዕባ እቲ ኣብ ትግራይ ዘሎ ሰብኣዊ ቅልውላው ከምኡ እውን ብዛዕባ እቲ ዘውፅእዎ መግለጺ ተዘራሪቦም ክብል እዩ መግለጺ ናይ ኤምባሲ ዝሕብር። እታ ኣምባሳደር ኣሜሪካ ኣብ ኢትዮጵያ ከኣ ኣብ ቀጻሊ ኣብቲ ኤምባሲ ኣብ ዝግበር ኣኼባ ዝተፈላለዩ እምነታት ክሳተፉ ዕድመ ከም ዘቕረበትሎም እውን ኤምባሲ ኣሜሪካ ጠቒሱ ኣሎ። ከም ዝፍለጥ ልዕሊ 6 ኣዋርሕ ዘቑፀረ ግጭት ትግራይ ሞት፣ ሰፊሕ ምፍንቓል፣ ስደትን ምግሃስ ሰብኣዊ መሰላትን ዝርከቦ ሰብኣዊ ቅልውላው ኣስዒቡ እዩ ዘሎ። ኣሜሪካ ኣብ ልዕሊ እቲ ዝዓበየ መስመር ነዳዲ እቲ ሃገር ሳይበራዊ መጥቃዕቲ ምስ ተፈጸመ ሓድሽ መምርሒ ኣውፅያ ከም ዘላ ተሓቢሩ። እቲ መጥቃዕቲ ዝበጽሖ ቱቦ ነዳዲ መዓልታዊ 2.5 ሚልዮን በርሚል ነዳዲ ዝመሓላለፈሉ ከም ዝኾነ ዝተገልጸ ኮይኑ ኣብ ምብራቓዊ ገማግም ባሕሪ እቲ ሃገር ከኣ 45 ሚእታዊት ዲዘል፣ ጋዞሊንን ነዳድን ነፈርትን ከም ዝሽፍን እዩ ተሓቢሩ። እቲ ኣብ ዝሓለፈ ዓርቢ ብሰርሰርቲ ገበነኛታት ዝተፈነወ መጥቃዕቲ ኣብ ልዕሊ ዝውውር ነዳዲ እቲ ሃገር ዓብዪ ሓደጋ ዘብጽሐ ኮይኑ ንዕኡ ንምጽጋን ከኣ ጻዕሪ ይግበር ከም ዘሎ ተገሊጹ። ነቲ ዝተፈጸመ መጥቃዕቲ ተኸቲሉ ድማ እቲ ሓድሽ ዝወፀ ሕጊ ነዳዲ ብመንገዲ መኪና ክግዕዝ ዘፍቅድ ከም ዝኾነ ተገሊጹ ኣሎ። በዚ ሓድሽ ሕጊ ድማ ግዝኣታት ኮሎምቢያ፣ ኣላባማ፣ ሜሪላንድ፣ ሚሲሲፒ፣ ኒውዮርክ፣ ቴክሳስን ቨርጂንያን ዝርከበአን 18 ግዝኣታት እቲ ሃገር ተረባሕቲ ዝተፈላለየ ዓይነት ነዳዲ ከም ዝኾና እውን ተሓቢሩ። ነቲ ዝወረደ መጥቃዕቲ ስዒቡ ከኣ ገለ ክኢላታት ዋጋ ነዳዲ ካብ 2 ክሳብ 3 ሚእታዊት ክውስኽ ከም ዝኽእል ዘመላኸቱ ኮይኖም ቀልጢፉ እንተዘይተጸጊኑ ድማ እቲ ጽልዋ ኣዝዩ ዝገደደ ኸይከውን ስግኣት ፈጢሩ ከም ዘሎ ተገሊጹ። ጉራፍ ሻርማ ዝበሃል ሓደ ተንታኒ ጉዳይ ነዳድን ጋዝን ከኣ ንኣብነት ኣብ ቴክሳስ ልዕሊ ዓቐን ነዳዲ ኣብ መጻረዪ ተዋህሊሉ ኣሎ ክብል ንማዕከና ዜና ክሕብር እንከሎ እቲ ጸገም ክሳብ ጽባሕ ሰሉስ እንተዘይተዓርዩ ዓብዪ ሓደጋ ክወድቕ ተኽእሎ ኣሎ ክብል እዩ ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።